ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ርሑስ በዓል እናበልና ንሎሚ ሓሙስ 11 መስከረም ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ዞባ ጋሽ ባርካ ኩነታት ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ዕቃበ ባህላዊ ውርሻ ብዕቱብነት ክስራሓሉን ናብ ወለዶታት ክሰጋገርን መዘኻኸሪ ቀሪቡ። ኣሃዱ ኣታዊ ግብርን ቀረጽን ምምሕዳር ዞባ ማእከል ንልዕሊ 60 ሚእታዊት ዓማዊሉ ግብሪ ከም ዘኽፈለ ኣፍሊጡ። ጃፓንን ኣሜሪካን ሓበራዊ ወተሃደራዊ ልምምድ ከም ዘበገሳ ተቓሊሑ። ፕሬዚደንት ግብጽን ቀዳመይቲ ሚኒስተር ቱኒዝያን ኣብ ምዕባይ ክልተኣዊ ዝምድናን ዞባዊ ምውህሃድን ዝርርብ ኣካይዶም። ኣብ ኢንዶኔዥያ ብርቱዕ ዝናብ ብዘስዓቦ ዕለቕለቕ ብውሕዱ 20 ሰባት ከም ዝሞቱ ተሓቢሩ። ኣብ ዞባ ጋሽ ባርካ ኩነታት ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ኣብርሃም ዓንደ ማርያም ከቕርቦ እዩ። ኣብ ዞባ ጋሽ ባርካ ኣብ ክራማት 2025 ዝተዘርአ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ልምዓት ዘራእቲ ኣቶ ነጋሲ ሃብተ ሚካኤል ንሓፈሻዊ ኩነታት ዘራእትን በጺሕዎ ዘሎ ደረጃን ኣመልኪቱ ንኤረና ኣብ ዝሃቦ ሓበሬታ፣ ካብቲ ክሕረስ ዝተወጠነ 290,000 ሄክታር እቲ 93 ሚእታዊት ከም ዝተሓርሰ ገሊጹ። ዝናብ ደንጉዩ ብምጅማሩ፣ ብፍላይ ኣብ ናይ ኣዝመራ ዘራእትን ስፍሓት ዝተሓርሰ መሬትን ኣሉታዊ ጽልዋ ከም ዝነበሮ ዝሓበረ ኣቶ ነጋሲ፣ ሳላ ልዑል ጻዕሪ ሓረስቶትን ኣበርክቶ ትራክተራትን ዝሰፍሐ ክፋል ተዘሪኡ ኣብ ጽቡቕ ደረጃ ከም ዝርከብ ኣረዲኡ። ኣቶ ነጋሲ ብተወሳኺ፣ ካብ ዝተሓርሰ ስፍሓት እቲ ልዕሊ 186,000 ሄክታር ብዘመናዊ ኣገባብ፣ እቲ ዝተረፈ ድማ ብያታዊ ኣገባብ ከም ዝተሓርሰ ብምሕባር፣ ኣእካል 87 ሚእታዊት፣ ናይ ቅብኣ ኣዝርእቲ ልዕሊ 11 ሚእታዊት፣ ጥረታት ድማ 1.2 ሚእታዊት ከም ዝሽፍን ኣብሪሁ። ካብ መወዳእታ ወርሒ ሓምለ ጀሚሩ ጽቡቕ ዓቐንን ዝርግሐን ዘለዎ ዝናብ ይዘንብ ብምህላዉ፣ ዘራእቲ ኣብ ጽቡቕ ደረጃ ከም ዘሎ ብምጥቃስ፣ ድሒሩ ዝተዘርአ ብምህላዉ ግን ደረጃ ዕቤት ዘራእቲ ከም ዝፈላለ ገሊጹ። ኣብ መብዛሕትኡ ከባቢታት መሸላ ኣብ ደረጃ ጉስያን ምፍላይ ብርክን፣ ቡልቱግ ድማ ኣብ ደረጃ ምምዓጉን ምውላድን ከም ዝበጽሐ ተሓቢሩ። ኣብ መወዳእታ ኣቶ ነጋሲ ሓረስቶት ዘራእቶም ብዕቱብ ክከታተሉ፣ ተርእዮ ባልዓት ኣብ ዝኽሰተሉ ከኣ ንዝምልከቶም ኣካል ቅልጡፍ ሓበሬታ ክህቡ ኣዘኻኺሩ። ዕቃበ ባህላዊ ውርሻ ብዕቱብነት ክስራሓሉ ኣብ ዞባ ዓንሰባ መዘኻኸሪ ቀሪቡ። ወኪል ኤሪና ቤትኤል ሰለሙን ንዘዳለወቶ ጸብጻብ ዳናይት ገብረ ህይወት። ኣካል ረቂቕ ባህላዊ ውርሻ ሃገርና ዝኾኑን ኣብ ሃይማኖታዊ በዓላትና ዝዝውተሩን ያታዊ ጸወታታት፣ ወግዕታትን ልምድታትን ግቡእ ኣድህቦ ተዋሂብዎም ክዕቀቡን ካብ ወለዶ ናብ ወለዶ ክሰጋገሩን መዘኻኸሪ ቀሪቡ። እዚ መዘኻኸሪ ኣብቲ ብ9 መስከረም ኣብ ጎደናታት ከተማ ከረን ንጸወታታት ቅንያት ቅዱስ ዮሃንስ ብኸፊል ንምንጽብራቕ ዝተወስደ ተበግሶ እዩ ቀሪቡ። ሓላፊ ጨንፈር ባህሊ ዞባ ዓንሰባ መምህር ሃብተማርያም መሓሪ ኣብ ዝሃቦ ቃል፣ ባህሊ መግለጺ መለለይን ክብርን ሕብረተሰብ ምዃኑ ብምጥቃስ፣ ምስ ዝተፈላለዩ በዓላትና ተኣሳሲሮም ዝዝውተሩ ያታዊ ጸወታታት፣ ልምድታትን ወግዕታትን ብዝግባእ ንምዕቃቦም ባይታ ምፍጣር ኣገዳሲ ምዃኑ ኣገንዚቡ። እቲ ብግዱሳት ውልቀ ሰባት ንባህልን ያታታትን ቅንያት ቅዱስ ዮሃንስ ብኸፊል ንምንጽብራቕ ዝተወስደ ተበግሶ፣ ዋላ እውን ብመጠኑ ኣብ ምዕቃብ ባህላዊ ውርሻ ኣበርክቶ ከም ዘለዎ እምንትኡ ዝገለጸ መምህር ሃብተማርያም፣ ንቕሓት ሕብረተሰብ ኣብዚ ዛዕባ ክብርኽ፣ ብመጽናዕቲ ዝተሰነየ ቀጻሊ ጎስጓሳት ክካየድ፣ መንእሰያት ባህሎም ንኽፈልጡ ጻዕርታት ከካይዱን ውሁድ ኣበርክቶ ዝምልከቶም ኣካላት ክዓዝዝን ተላብዩ። ነበርቲ ከተማ ከረን ኣብ ዝሃብዎ ርእይቶ፣ ተመሳሳሊ ተበግሶታት ነቲ ምስ ምዕቃብ ባህላዊ ውርሻ ተኣሳሲሩ ዝሕለን ሸቶታት ንምስማር ምቕሉል ተራ ከም ዘለዎ ብምሕባር፣ ባህሊ መንነትን መግለጽን ሕብረተሰብ ስለ ዝኾነ፣ ስድራ ቤታት ንዕቃበ ባህላዊ ውርሻ ኣተኩሮ ብምሃብ ውሉዳተን ክኹስኩሳ ኣዘኻኺሮም። ኣሃዱ ኣታዊ ግብርን ቀረጽን ምምሕዳር ዞባ ማእከል ን66 ሚእታዊት ካብ ዓማዊሉ መስርሕ ምኽፋል ከም ዘጻፈፈ ሓላፊ ናይቲ ኣሃዱ ኣቶ ሃብተ ዕብዮ ንኤሪና ሓቢሩ። እቲ ኣሃዱ ምስ መሻርክቲ ኣካላት ቤት ጽሕፈት ኣታዊ ውሽጢ ሃገር፣ መጓዓዝያ ምድሪ፣ ሚኒስትሪ ንግዲ፣ ንግዳዊ ኮርፖሬሽን ባዶ 9፣ በዓል መዚ ሓይሊ ኤሌክትሪክ፣ ክፍሊ ህንጻዊ ልምዓት፣ ጨንፈር ሕግን ስርዓትን ጨንፈር ቱሪዝምን ዞባ ማእከል ብምውሃድ ነቲ ስራሕ ከም ዘሰላሰሎ ኣቶ ሃብተ ኣረዲኡ። በዚ መሰረት ካብ 2022 ክሳብ 2024 ንዝነበረ ውንዙፍ ዕዳ ብምፍታሽ ብዝተኻየደ መስርሕ ምኽፋል ዝበዝሑ ዓማዊል ካብ ዕዳ ናጻ ክኾኑ እንከለዉ፣ ዝተረፉ ከፈልቲ ግብሪ ድማ ኣብ ደረጃ ምጽፋፍ ከም ዝርከቡ ኣቶ ሃብተ ብተወሳኺ ሓቢሩ። ዓማዊል ብወገኖም በቲ ኣሃዱ ንዝወሃብ ዘሎ ኣገልግሎት ብምስጋን ወረቓቕቶም ኣጻፊፎም እንተቐሪቦም ኣብ ምኽፋል ግብሪ ምድንጓይ ከም ዘየለ ርእይቶኦም ገሊጾም። ኤርትራውያን ነበርቲ ዱበይን ሰሜን ኢማራትን ዝኽሪ መበል 64 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብልዑል ሓበን ጸንቢሎም። ኣብቲ ኣብ ዱበይ ዝተኻየደ መድረኽ ዝኽሪ ሓላፊ ህዝባውን ኮማውን ጉዳያት ኣብ ሕቡራት ኢማራት ዓረብ ኣቶ ተስፉ ገብረትንሳኤ ኣብ ዘስምዖ ቃል፣ ብውፉይ ተሳትፎ ህዝቢ ኤርትራ ዝተቐለሰ ብረታዊ ቃልሲ ብርቂ ቅያታት ከም ዝሰነደን ናጽነት ከም ዘግሃደን ብምግላጽ፣ ተመክሮ ብረታዊ ቃልሲ ህዝቢ ኤርትራ ግብራዊ ኣብነት መሰል ርእሰ ውሳኔ ካልኦት ህዝብታት ኣብ ምዃኑ እውን ከም ዝተዓወተ ገሊጹ። ተመክሮ ብረታዊ ቃልሲ ኣብ ልምዓትን ህንጸትን ሃገር ንኽድገም ቀጻሊ ተሳትፎ ኩሉ ዜጋ ከም ዝሓትት ድማ ኣዘኻኺሩ። እቲ ናይ ዝኽሪ መደብ ብመንእሰያት ዝተዳለወ ስነ ጥበባዊ ትሕዝቶታት ማዕሪጉ ምንባሩ እቲ ዝበጽሐና ሓበሬታ ኣፍሊጡ። ጨንፈር ትምህርቲ ዞባ ማእከል ምኹስኳስ ኤርትራዊ ሸውሃት ኣብ ቁጽሪ ብዝብል ቴማ ካብ 27 ነሓሰ ክሳብ 9 መስከረም ን262 መምህራን ማእከላይ ደረጃ ኣብ ኣመሃህራ ዓውደ ትምህርቲ ቁጽሪ ዘተኮረ ስልጠና ሂቡ። እቲ ዝተዋህበ ስልጠና መቐጸልታ ናይቲ ዓመት መጸ ኣብ እዋን ክራማት ዝውደብ ስልጠናታት ኮይኑ፣ ጠንቂ ትሑት ውጽኢት ተምሃሮ ኣብ ዓውደ ትምህርቲ ቁጽሪ ኣለሊኻ ብቕዓት ንምምሕያሽ ዝዓለመ እዩ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ውጽኢት ተምሃሮ ኣብ ክፍሊ ዝነኣድ ምዃኑ፣ ኣብ እዋን ፈተና ግን ድኻማት ከም ዝረአ ጠቒሱ፣ ኣብያተ ጽሕፈት ትምህርቲ ንኡሳን ዞባታት ኣብ ከባቢኦም ንዝርከቡ መምህራን ክከታተሉ፣ ቀጻሊ ስልጠናታት ክውደብ፣ መምህራን ዝቐሰሞ ፍልጠት ኣብ ባይታ ከንጸባርቑን ብሓላፍነት ክዓዩን ኣዘኻኺሩ። ሰልጠንቲ ብግደኦም ንዝተዋህቦም ዕድል ብምምስጋን፣ ዓውደ ትምህርቲ ቁጽሪ ብዝቐለለ መንገዲ ክዳሎ፣ ኩለንተናዊ ምምዕባል ዓቕሚ ሰብ ብዝለዓለ ክድፋኣሉን ካልእን ዝብል ርእይቶታት ኣቕሪቦም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ጃፓንን ኣሜሪካን ሎም 11 መስከረም ሓባራዊ ወታደራዊ ልምምድ ኣብ ግዝኣት ጃፓን ከም ዘበገሳ ተቓሊሑ። ኣብቲ ንኽልተ ሰሙን ዝቕጽል ልምምድ ኣስታት 2000 ኪሎ ሜተር ርሕቀት ንዘሎ ዒላማ ክወቅዕ ዓቕሚ ዘለዎ ስርሓት ኣሜሪካ ዝኾነ ታይፉን ዝተሰምየ ስርዓተ ሚሳይልን ካልእ ዝተራቐቐ ኣጽዋርን ቀሪቡ ከም ዘሎ ተገሊጹ። ብዘይካዚ 5200 ሰራዊት ኣሜሪካን 14,000 ሰራዊት ጃፓንን ኣብቲ ልምምድ ይሳተፉ ከም ዘለዉ ተሓቢሩ። እቲ ልምምድ ክመጽእ ዝኽእል ስግኣት ንምምካት ወተሃደራዊ ዓቕሚ ንምዕባይን ንምውህሃድን ዝዓለመ ከም ዝኾነ ሚኒስትሪ ምክልኻል ጃፓን ኣብ ዘውፅኦ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ቻይና ምውፋር ስርዓተ ሚሳይል ታይፉን ኣብ ጃፓን ንጸጥታ ካልኦት ሃገራት ብኣሉታ ዝጸሉን ንዞባዊ ሰላም ኣብ ሓደጋ ዘእቱን ምዃኑ ብምግላጽ ብትሪ ኮኒናቶ ኣላ። ኣሜሪካ ኣብ ዞባ ኤስያ ትኽተሎ ዘላ ፖሊሲ ጉጉይን ንዝኾነ ዘየርብሕን ምዃኑ ዝገልጽ መንግስቲ ቻይና፣ ኣብ ሉዓላውነት፣ ጸጥታን ረብሓታትን ሃገሩ ዝግበር ምትእትታው ዓጸፋ ከም ዝምልሰሉ እዩ ከጠንቅቕ ጸኒሑ። ፕሬዚደንት ግብጺ ዓብደልፈታሕ ኣልሲሲን ቀዳመይቲ ሚኒስተር ቱኒዝያ ሳራ ዛፍራኒን ትማሊ 10 መስከረም ኣብ ከተማ ካይሮ ኣብ ዘካየድዎ ዝርርብ ኣብ ምምዕባል ክልተኣዊ ዝምድናን ዞባዊ ምውህሃድን ዘትዮም። ብመሰረት ሓበሬታ ቤት ጽሕፈት ፕሬዚደንት ግብጺ፣ ክልቲኦም መራሕቲ ኣብ ዝተፈላለየ ዓውድታት ክልተኣዊ ምትሕብባርን ምውህሃድን ብቐጻሊ ምዕባይ ኣገዳሲ ከም ዝኾነ ተሰማሚዖም። ብዘይካዚ ኣብ መፋርቕ 1980ታት ዝተመስረተ ሓበራዊ ላዕለዋይ ሽማግለ ግብጽን ቱኒዝያን ክልተኣዊ ምትሕብባር ንምዕማቕን ኣብ ንግድን ወፍርን ዝያዳ ድልዱል ምትእስሳር ንምህናጽን ዝሕግዝ ስትራቴጂካዊ መድረኽ ምዃኑ ኣጉሊሖም። ፕሬዚደንት ግብጽን ቀዳመይቲ ሚኒስተር ቱኒዝያን ብተወሳኺ ዞባዊ ምውህሃድ ብድሆታት ንምምካትን ኣብ ማእከላይ ምብራቕን ሰሜን ኣፍሪቃን ተኸሲቱ ዘሎ ቅልውላው ንምፍታሕን ብሓባር ንምስራሕ ኣብ ምርድዳእ በጺሖም። እዚ ከምዚ ኢሉ እንከሎ፣ መበል 18 ኣኼባ ሓበራዊ ላዕለዋይ ሽማግለ ግብጽን ቱኒዝያን ሎሚ 11 መስከረም ኣብ ከተማ ካይሮ ከም ተኸፍተ ተቓሊሑ። ኣብ ኢንዶኔዥያ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕ ብውሕዱ 20 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ደሴት ባሊን ከባቢኣን ዘጋጠመ ተፈጥራዊ ሓደጋ ዓሰርተታት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኢንዶኔዥያ ኣሚቶም። ኣብ ትሕተ ቅርጺ እውን ከቢድ ዕንወት ከም ዝወረደ ዝገለጹ እቶም ሰብ መዚ፣ ኣሽሓት ሰባት ከም ተመዛበሉ ኣፍሊጦም። እቲ ብርቱዕ ዝናብ ጌና ይቕጽል ብምህላው ነበርቲ ናብ ውሑስ ከባቢታት ክጉዕዙ መልእኽቲ ተመሓላሊፉ ኣሎ። መንግስቲ ኢንዶኔዥያ ግዳያት ንምድሓን ዝካየድ ስርሒት ክቀላጠፍ ኣዚዙ። ኢንዶኔዥያ ብዕለቕለቕ፣ ምህማም መሬት፣ ምንቅጥቃጥ ምድሪ፣ እሳተ ጎመራን ካልእ ባህርያዊ ሓደጋታትን ሕልፊ ካልኦት ሃገራት ኤስያ ከም ትጥቃዕ ይግለጽ። ኤውሮጳዊ ሕብረት ምስ እስራኤል ንዝጸንሖ ምትሕግጋዝ ከወንዝፎ ምዃኑ ሓቢሩ። እቲ ስጉምቲ እስራኤል ኣብ ወሽመጥ ቃዛ ተካይዶ ንዘላ ወተሃደራዊ ወፍሪ ንምቅዋም ከም ዝኾነ ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ሌይን ገሊጻ። ኤውሮጳዊ ሕብረት ምስ እስራኤል ንዝጸንሖ ንግዳዊ ስምምዕ ብኸፊል ክስርዞ ከም ዝኽእል ዝኣመተት ቮንደር ሌይን፣ ኣብ ልዕሊ ዝተወሰኑ ላዕለዎት ሰብ መዚ እታ ሃገር እገዳ ከጽድቕ ምዃኑ እውን ሓቢራ ኣላ። ይኹን እምበር፣ እቲ ሕብረት ነቲ ውጥን ኣብ ተግባር ከውዕሎ ዘሎ ተኽእሎ ጸቢብ ምዃኑ እዮም ተንተንቲ ዝእምቱ። ስጳኛ ትርከበን ብርክት ዝበላ ሃገራት፣ ኤውሮጳዊ ሕብረት ኣብ ልዕሊ እስራኤል ጸቕጢ ክገብር ይጽውዓ እኳ እንተለዋ፣ እቲ ሕብረት ግና ነቲ ጻውዒት ጸማም እዝኒ ክህቦ ጸኒሑ ዘሎ። እስራኤል ኣብ ዞባ ማእከላይ ምብራቕ ብሓፈሻ፣ ኣብ ልዕሊ ፍልስጤም፣ ሶርያን ሊባኖስን ድማ ብፍላይ ብእተካይዶ ዘላ ወተሃደራዊ ተጻብኦታት ኣህጉራዊ ኩነኔ ይመጻ ከም ዘሎ ይፍለጥ። ሪፓብሊክ ደቡብ ኣፍሪቃ ምስ ኣሜሪካ ተፈጢሩ ንዘሎ ንግዳዊ ዘይምቅዳው ብዘተ ንምዕራፍ ከም ዝሰርሕ ገሊጻ። ከም ኣካልቲ ስጉምቲ ሃገሩ ምስ ሰብ መዚ ኣሜሪካ ዝዝቲ ጉጅለ ልኡኽ ናብ ዋሽንግተን ከም ዝለኣኸት ፕሬዚደንት ሲሪል ራማፎዛ ትማሊ 10 መስከረም ሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ደቡብ ኣፍሪቃ ዝወሰኖ ናይ 30 ሚእታዊት ቀረጽ ዝሓለፈ ወርሒ ነሓሰ ተግባራዊ ከም ዝኾነ ዝፍለጥ ኮይኑ፣ እቲ ጉጅለ ልኡኽ ነቲ ቀረጽ ኣብ ምጉዳል ከም ዝዝቲ ተገሊጹ ኣሎ። ደቡብ ኣፍሪቃ ንረብሓታታ ብዘይጎሲ መንገዲ ኣብ ጉዳይ ብርቂ ማዕድናት ምድሪ ምስ ኣሜሪካ ክትዘራረብ ምዃና እውን ኣፍሊጣ። እዚ ከምዚ ኢሉ እንከሎ፣ ደቡብ ኣፍሪቃ ሳዕቤናት ቀረጽ ኣሜሪካ ንምቅላል ምስ ሃገራት ኣፍሪቃ፣ ኤስያ፣ ኤውሮጳን ማእከላይ ምብራቕን ንግዳዊ ንጥፈታት ከም ተስፍሕ ገሊጻ ኣላ። ሩስያን ኣልጄርያን ኣብ ጉዳይ ጸዓት ዘለወን ምትሕግጋዝ ከዕብያ ምዃነን ሓቢረን። ሰብ መዚ ጸዓት ክልቲአን ሃገራት ብ10 መስከረም ኣብ ከተማ ኣልጀርስ ኣብ ዘካየድዎ ዝርርብ፣ ኣብ ምህናጽ ትሕተ ቅርጺ ጸዓትን ምልውዋጥ ቴክኖሎጂን ክተሓባበራ ምዃነን ኣፍሊጠን። ከም ኣካልቲ መደብ ኣብ ሰደድ ምንጪ ጸዓት ስምምዕ ናጻ ንግዲ ንምፍራም ይዘራረባ ምህላወን ገሊጸን። ሩስያን ኣልጄርያን ኣብ ጉዳይ ጸዓት ጥራይ ዘይኮነ፣ ኣብ ካልእ ጽላታት ብሓባር ክሰርሓ ምዃነን እውን ኣፍሊጠን ኣለዋ። ሩስያ ጠለብ ጸዓት ሃገራት ኣፍሪቃ ንምምላእ ከም ትሰርሕ ክትገልጽ ምጽንሓ ጸብጻባት የረድኡ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኣብ ዞባ ጋሽ ባርካ ኩነታት ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ዕቃበ ባህላዊ ውርሻ ብዕቱብነት ክስራሓሉን ናብ ወለዶታት ክሰጋገርን መዘኻኸሪ ቀሪቡ። ኣሃዱ ኣታዊ ግብርን ቀረጽን ምምሕዳር ዞባ ማእከል ንልዕሊ 60 ሚእታዊት ዓማዊሉ ግብሪ ከም ዘኽፈለ ኣፍሊጡ። ጃፓንን ኣሜሪካን ሓባራዊ ወተሃደራዊ ልምምድ ከም ዘበገሳ ተቓሊሑ። ፕሬዚደንት ግብጽን ቀዳመይቲ ሚኒስተር ቱኒዝያን ኣብ ምዕባይ ክልተኣዊ ዝምድናን ዞባዊ ምውህሃድን ዝርርብ ኣካይዶም። ኣብ ኢንዶኔዥያ ብርቱዕ ዝናብ ብዘስዓቦ ዕልቕልቕ ብውሕዱ 20 ሰባት ከም ዝሞቱ ተሓቢሩ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።